ናይ ሞት ፍርዲ ምስተፈረደት ማለት መጀመርታ ማለት እዩ ካብ 2022 ዓመተ ምህረት 5 ኪሎ ዝኣክል ኮካይን ብቐሊሉ ክጓዓዝ ከቢድ እዩ ኣይከኣልን እሱ ከማ ናብ ዓመታት ምቕያር ካብቲ ዕድመ ልክዕ ዘሎሲ 54 ሰባት ብሰንኪ ዝተፈጥረ ህውከት ወይ ከዓ ዕግርግር ህይወቶም ሲኢኖም እዮም ካልእ ፍሉይ ነገር ናይ ዛባ 10 ለካቲት ዝተወለደት ከልቢ ንኽልቲኡ ፆታታት ዝውክል ሰላም ከመይ ትኾኑ ንሳኹም ዘለኹ ጆን ሓወኩም እየ ከምቲ ልሙድ ሎማዓንቲ ከዓ ሓደ ክልተ ቪድዮታት ሒዘልኩም መፅእ ኣለኹ ልዕሊ ኩሉ ግን ሓንቲ ሓፍትና ኢትዮጵያዊት ማለት እዩ ዘጋጠማ ነገር ብጣዕሚ ከቢድን ኣዝዩ ንክትገልፆ ዘሰቅቕን እዩ ኣጋጢምዋ ናብቲ ቪድዮ ከብለኩም ብዙሕ ዘረባ ከይንዋዕኩ ክትርጉመልኩም ዝግባኣኒ ከዓ እንዳተርጉምኩ ሕፅራ ቢለ ክነግረኩም ማለት እዩ ቅድሚ እታ ቪድዮ ምጅማርና ትያጓል ኣብ እስሩ ቤት እያ ዘላ ዝኾነ ሓሽሽ ሒዛ ኣብ ቻይና እያ ተረኺባ كم مركبة نوع عمتات تفريدة مالتي. تلاك هتواني. زي عبي حفتها أبي ميركي هتقومت. يا بيتسبو تلاكني. نايت بيتسبسي ناي سدرا ناي تأثرت مالتي عبي حفتهم مالتي. Actually يا civil engineering تمرقنا civil engineer نات. تمرقت ناي civil engineering يا. كزام بوهالام بinterior decoration ليلا. ديجريوس كان انتيرير ديكوريشن زبال كاتو وسخ ديجر لوا مالتي سدچ سونا ጓደኛዋ ናት የኢትዮጵያ አየር መንገድ አስተናጋጅ የነብ መሐዛያ ሰዓት ተቀመጠማ ከሎ ናይ ኢትዮጵያ አየር መንገድ ሆስተስ ትኒራ ማለት እናም በኋላ ነው ነገሩን የምናቀው እንዴት እንደሆነ እንዴት እንደሰጠቻት ያው በፊትም የተናገርነው ነገር አለ አብረው ነበረ ወደ ቻይና ሊሄዱ ምስ መሐዛስ በሐንሳበን ቻይና ከዳ ሐሲበን ኒራን ናዝራዊት ትምርታ ንክትውድእ ማለት እዩ ናዝራዊት የኢንቴሪየር ዲዛይኒንግ ስራዋን በመቀጠል ስራሃ ንክትቅጽሉ ያ ቻይና ተበጊሳን ያላትን የማርኬት የማቴሪያል ጥናት ያንን እያደረገች ነው የነበረው እና በመጨረሻም አብረው መብረር ሲኖርባቸው አባቴ ሞተ አሞዳታ ማለት ይመስታ መሐዛ በሐደ ክበር አዝግበን ከመሐዛ አቦይ ነይቱላ አማግኛ ማለት በሚል ሰበብ ቀርታ ታሪፋ መንገድስ በቃ አቦይ ስለዝሞተ ይላ ታሪፋ ማለት አይከለትን ቻይና ናዝራዊትን ትልካታለች ናዝራዊት ከዳ ማለት ፍቃደኛ አልነበረችም የተላከውን ዕቃ ይዞ ናዝራዊት ነባላውን እቲ ዝዋሃበቶ ንብረት ማለት ዛቶ ንክትከይድ ፍቃደኛ አይነበረትም ንክትማላለስ ፍቃደኛ አይነበረትም ማለት ይሄድ which was የፀጉር መታጠቢያ ሻምፑ ነው ፈሳሽ ነው እና ለምን ሻምፑ ከዚህ ወደ ቻይና ይሄዳል ብላም ጓደኛዋን ስትጠይቃት ከም ሐዛ ማለት እንታይ ላይ ባታ ንብረት እዚ ሻምፑ እዩ ቀመምና ሻምፑ እዩ የመለሰችላት መልስ ናዝራዊቱን ሐታታ ነራ ምንታይ ሲ ካብዚ ሻምፖስ ንቻይና ትሄዳለሁ ኢላ ሐታታ ናዝራዊት ማለት የሂውማን ሄር ፕሮሰስ ማድረጊያ ነው የሚል ነው ናይ ሁማን ሄር ሲ ፕሮሰስ መግበሪ በሐፈቻስ ነው ሁማን ሄር መስርሒ አይነት በኋላ ነው ቻይናም ከደረሰ በኋላ ያ ማቴሪያል ከ3 ወር በላይ ጊዜ ወስዶ ነው ዳህራይ ተፈልጡት ነገር ማለት ቻይናን ስከደት ተፈልጡት ነገር ምንነቱ የታወቀው 5.65 ኪሎግራም ኮካይን ነው የነበረው ንብረት እንታይ ጸኒሑ ተማላሊ ዝብለታ ማለት 5.65 ኪሎ ኮካይን ሐሽሽ ጸኒሑ ማለት እንኳን በናዝራዊት በአንዲት ወጣት ልጅ አቅም አይደለም እንደዛ አይነት ኮካይን በምን አይነት ሁኔታ ሊጓጓዝ እንደሚችል ምን አይነት ሰው እንኳን በዛ ህፃን ቆልዓ ናዝራዊት ሲ 5 ኪሎ ዝኣክል ኮካይን በቀሊሉ ክጓዓዝ ከቢድ እዩ አይከኣልን በጣም ብዙ ሰዎች እንደሱ ዲል እንደሚያደርጉ መቼም የሚያውቅ በውጭ የሚኖር ሰው ምናምን ሊያውቀው ይችላል ለኛ ብዙም ግልጽ ያልሆነ ነገር ሊሆን ይችላል ምን ደርሷል የሷ ኬዝ ለምትለው በሌለችበት የ18 ናታ ኬዝ በሐፈሻና ይዛ ሐፍታ ማለት ያቤት ሲሄሎ ንሳ አብዘይሉ አመት ፍርድ ንሳ አብዘይሉ ማለት አብዘይ ነበረቱ ለዋን ማለት አቶም ቤት ፍርድ ክህቦ ከሉ ውሳኔ ማለት እና 18 ዓመት ዝኣክሪም ፍሪዶማ ተፈርዶባታል ያም የሆነው በብዙ ልፋትና ድካም ነው ዘኸማን በከንደይ ድካምን ከልበትበትኒ 18 ዓመት ንክትፍርድ ተባሂላ የራሳቸው ጓደኞች በጊዜው የነበሩት የሁለቱም የጋራ ጓደኞች ማለት ነው እነሱ ለምስክርነት ቀርበው ያዩትን ተናግረው ያው የናዝራዊትም ኬዝ አፍተ ሰዓት መሐዙታ ዝነበራ ማለት ናይ ያዋን ማሐዛን ናአን ማለት አብስዑ ዝነበረ ጊዜ
መስክረን ከማን ኮንክ መኖሩ ማለት ነው። ጥፋት አጥፍታ ስለማታውቅ ያመክሮም 15 ዓመት ነው የተፈረደባት። ግን ቅድሚ ሕጂ ጥፋት ስለዚህ ነበረ ማለት ሲ ቅድሚ ሕጂ ገበን ስለዚህ ነበረ አመክሮ ዘይርላ 15 ዓመት ኮይኑ ማለት ሁሉም ነገር በሌለችበት ነው። ኩል ነገር ንሳብ ዘይ ነበረ ፍርዲ ተካሂዱ ማለት እዩ። she never served ታስራ ሰርቭ አላደረገችም። ምናልባት የናዝራዊትን ንጽህና ለማሳየት ይሄን የፍርድ ሂደት ለቻይና መንግስት ማቅረብ አልተቻለም። ምናልባት ነትናይ ናዝራዊት ንጽህና ማለት እዩ ከምዛ ዓይነት ፍርድ ይግባአል እዩ ብምባል ናብ መንግስት ቻይና ቀሪቡ ዶቱ ጉዳይ ተችሏል። ተተርጉሞ በቻይንኛ በውጭ ጉዳይ ተተርጉሞ ናብ ቻይና ቋንቋ ቻይና ተተርጉሞ ሲ ናብ መንግስት ቻይና ስለዚህ ይሄ ጉዳይ በፍትህ ሚኒስቴር በኩል ተደርጎ በሁሉ በሚኒስትሪ ፍትህ ሚኒስትሪ ተልኮላቸዋል። ግን ስቲል በቻይና ህግ አይደለም 5.65 ኪሎ ግራም ግን እዚ ከምዚ ልኮሎ ማለት እዩ አንኳይዶ 5.5 ኪሎ ኮካይን ማለት እዩ 50 ግራም which is በሻይ ማንኪያ በጣም ትንሽ የሆነ በ50 ግራም ከማን ዛና ሻይ ማንካ ተአክል ሒስካ ተረኺብካ ሆነ ይዘህ ከተገኘ ህጉ የሞት ፍርድ ተሕጊ ናይ ሞት ፍርድ እዩ። እናም ለናዝራዊትም በወቅቱ የተፈረደባት ሞት ፍርድ ነው። ናዝራዊት ከማን አፍቲ ጊዜቲ ማለት ይስተፈረደላ ናይ ሞት ፍርድ እዩ። 2 ዓመት የሚሆን ዲቴንሽን ሴንተር ካቆዩት በኋላ ያ የሞት ፍርድ እሷ ያንን አትጠብቅም። ሁልጊዜ የምትናገረው ንሳ ብዛዕባ ናይ ሞት ፍርድ አይትፈልጥንያ ብዛዕባ ዝኾነ ነገር አይትፈልጥንያ ናዝራዊት ማለት እዩ። እንታይ እሳ ተሓስብ በቃ ኣነስ ቅንዕቲ እየ ንፅህቲ እየ ዝገጥፋእኽዎ ማለት ዝፈፅምክዎ ገበን የለን እያ ትብል ነራ። እውነቱን ነው የተናገርኩት ኣነ ሓቂ እየ ተዛሪበ ኩት ብላ ነው። የእነሱም መከራከሪያ ሀሳብ ናይቶም ቻይናውያን መከራከሪያ ሓሳቦም ማለት እዩ አንድ ኢንጂነር እንዴት ይሄንን ነገር ኩዌሽን አታደርግም? ሓደ ኢንጂነር ንምንታይ ዘይሓትት ኢንጂነር ተባሂላስ ኢንጂነር ክንሳስ ስለምንታይ ዘይሓትተት እንታይ ትማልእ ከም ዘላስ ንምንታይ ዘይሓትተት እንዴት አልጠየቀችም ነው የሚባለው። እንኳን እሱ አይደለችም እኔ በመጓዝበት ሰዓት ማንኛውም ሰው መጥቶ እኔ ጋር ለእናቴ መድኃኒት አድርሽልኝ ኣሽንኳይዶ ንሳሲ ኣነ ንባዕለይ ኣትዘላ ንሳ ነደይ መድሃኒት ተማልእለይ ካብ ኢትዮጵያ ካብ ኣሜሪካ ማለት እዩ ፅኢልካ ኢኻ ትማልእ ኣሎ ኣብ ባህለይ ዝተረዲእኩም ኣሎ ጋይስ ምሽ ንኣብነት ሓደ ሰብ ዝኾነ ነገር ተማልእለይ ተራእይልካስ ኣይትፍትሾን ኢኻ ወይ ሓራይ ችግር የብሉን ገለይካ ኢኻ ትማልእ ኣሎ ዝስብኹም ቢለኝ ሁለቴ ሳላስብ የራሴን ዕቃ አስቀምጬ የነሱን ይዤ ማን ክልተ ጊዜ ከይሓሰብኩ ናተይ ንብረት ኣቐሚጥ እየ ናይ ሰብ ዝወስድ ሄዳለሁ። ይሄ የኛ ባህላችን ባህልና ስለዝኾነ ነው አይደለም። የምታውቀው ጓደኛ ኣሽንኳይዶ ትፈልጦ ማሓዛኻ ወይ ዓርክኻ ማለት እዩ አብረው ያደጉ ካቴድራል ነው አብረው የሚማሩት የነበረው ስሊፕ ኦቨር ቤት መታ ምታድ በቃ ቤት ማሓዚያ ኔራ ዛሃበታት ንብረት ማለት እዩ ንብረት ላ ዛሃበታ ለሓራይ ክሳይ ኮይኑ ዝፀንሐ ቤት ማሓዚያ ኔራ ልጅ የነበረች ናት። እንግዲህ እዚህ ጋር ይደረሳል ተብሎ አይታሰብም። አብዙ በጽሕሊካስ አይ ግምት ያለው ነገር ያ ነው። እኔ ሌላው መናገር የምፈልገው የአገራችን መንግስት በቅርብ ነው የናዝራዊትን ጉዳይ የሚከታተሉ ኣነ ክብለሉ ዘለኹ ሳትብሎ ዘላ ማለት እዩ ናይ ሃገርና መንግስቲ ብጣዕሚ ጉዳያ ዝከታተሉ ዘሎ ኣጥቢቅ እዩ ዝከታተሉ ዘሎ እዛ የሚገኙት አምባሳደሩም አው ዝርከቡ አምባሳደራት ኮንሱላቶች በተለያየ ጊዜ የሚመጡትም ሰዎች በሙሉ አዲስ አበባም ያለው የፍትህ ሚኒስቴር አዲስ አበባ ዘሎ ናይ ፍትህ ሚኒስቴር ማለት እዩ ናይ ሚኒስትሪ ፍትህ ማለት እዩ ሚኒስቴር ሁሉም በጋራ አንድ ላይ በመሆን የሷ ጌዝ እየታየላት ነው። የሚያስፈልገው ነገር በሂደት ነው የሚሆነው። ዘሊያ ነገር አኪዴት ይዞሎ ተወደ ነገር የለም። የሞት ፍርዱ ከተፈረደ በኋላ ሴፕቴምበር በፈረንጅ መስከረም 2022 ወደ የእድሜ ልክ እስራት ናይ ሞት ፍርዲ ምስተፈረደት ማለት መጀመርታ ማለት እዩ ካብ 2022 ዓመተ ምህረት ናብ ናይ ዕድመ ልክዕ ተቀይሩላ ካብ ሞት ናብ ናይ ዕድመ ልክዕ ፍርዲ ተፈሪዳ ማለት እዩ ተቀይሮላታል። የሞት ፍርድ የሚለው ከጠረጴዛው ላይ ተነስቷል። ናይ ሞት ፍርድ ዝባል ካብ ጠረጴዛ ተላዒሉ
ናዝራዊት የሞት ፍርደኛ አይደለች። ናዝራዊት ናይ ሞት ፍርድቲ አይኮነትም። በዚህ ሰዓት የእድሜ ልክ እስራት ግን አላት። ናይ ዕድመ ልክ እስር ቤት ግን አለዋ። በዚህ ሁኔታ ነው ያለችው። እስር ቤት ውስጥ የምታሳየው ጸባይ፣ ስነ ምግባሯ፣ የምታደርገው አክቲቪቲ ያ ደግሞ ወደፊት ኣብቲ እስር ቤት ኮይና ተርእዮ ኢንተራክት ምሻሎ ጸባያ፣ ስነ ስርዓት፣ አካይድኣ ተራእዩ ኣብ ብመጻኢ ዝኾነ ፍታሕ ክግበረላ ሀገራችን መንግስትም እርዳታ አንድ ላይ ሆኖ ወደ አመታት እንዲቀየርላት ወደዛ ነው አሁን እየሄድን ያለ ነው። ናብ ዓመታት ንቅየረላ ኣብኡ ዘሎ እቲ ፕሮሰስ መስርሕ ዘሎ ምናልባት በስር ላይ ያለን ሰው የማየት የመጎብኘት የመጠየቅ መብት በተለያዩ ሀገራት እንዳለ አውቃለሁ። ኣብ ዝተፈላለየ ሃገራት ማለት ናይ ምሕታት ኣብ እስር ቤት ኬድካ ምብፃሕ መሰል ኣለዎ እና ናዝራዊትን የመጎብኘት የማየት ያለችበትን ሁኔታ የማወቅ ናዝራዊት ከተማያ ብሰዓት እዚ ናይ ምርኣይ ወይ ናይ ምብፃሕ ተኽእሎ ዘሎ ከመይ ሰብሲ ቀሊሉስ ኮይኑስ ይበፅሓ ዶ እንደ ቤተሰብ አለ? እንግዲህ ከ2 ዓመት በፊት ቅድሚ 2 ዓመት በወር 10 ደቂቃ ስልክ ይፈቀድላል። ኣብ ወርሒ 10 ደቂቃ ቴሌፎን ይፍቀደላ ነይሩታል። ኣብ ወርሒ 10 ደቂቃ ለቤተሰብ ትደውላለች። ናብ ፋሚሊ ትደውል ማለት እዩ። በወር 10 ደቂቃ ቤተሰብን ታናገራለች። ሌላው የኢትዮጵያ ኤምባሲና ኮንሱላት ቻይና ያሉት አፕዴት ይሰጡናል። ኣብ ኢትዮጵያ ዘሎ አምባሳደራት ወይ ኮንሱላት ዝኾነ ሓድሽ ነገር ተዳህሊስ ይነግርዎም የሚዞም ቤተሰብ ማለት እዩ። ያለውን ነገር ምን ደረሰ የሚለው ከነሱ ጋር ኮሚኒኬት ዘሎ ኩነታት ኣበይ በፂሑ ከም ዘሎስ ምስኦም ንረዳዳኢና እንዳወል እናደርጋለን። ናዝራዊትም በ2 ወርም ይሁን በ3 ወርም የሚደርሰን በኢሜል የሚመጣ ኮፒ የተደረገ ደብዳቤ ይደርሰናል። ኣብ 2 ወር ይሁን ኣብ 3 ወር ናዝራዊት በዓላ በኢሜል ዝሓፈቱ ማለት እዩ ኮፒ ገይሮም ዝስዱለን ደብዳቤ ሳሉ ደብዳቤ ተሰደለው ነው ይመመልሳለው። ሁሉም ነገር አይደለም የሚደርሰው፣ ግን በተወሰነ መልኩ ኮሚኒኬሽን አለ። ኩሉ ነገር አይበጽሕኒ ማለት ኮፒ ገይሮም የሚሰዱለን በተወሰነ መልኩ ግን ይበጽሐና። ከታሰረች ጀምሮ ቤተሰብ እኔና የኔ ተከታይ እህቴ ሄደን አይተናታል። ካብ ትእሰሩ ላትሒዛ ማለት እዩ። ኣነን ሊእሰይ ሓፍተይን ከና ሪኢና ያና በጽሕና ያና የተፈቀደልን ግማሽ ሰዓት እንድናያት ነው። ዝተፈቀደልና ሰዓት ካኒ ፍርቅ ሰዓት እዩ እንሪያ ማለት እዩ። መነካካት አልነበረም። ትነካካይ ነበረን የምታወራው በቴሌፎን ያካት ዘራረብ ቲቪ ላይ ምናምን ልክ ከምዛ ፊልም እንሪያ ማለት እዩ። እንደምናየው ተከልሎ ነው። በአማርኛ እንድታወራ አይፈቀድም። በአማርኛ ከተዛረብ አይፈቀደካልም። ሌላ ሶስተኛ ፓርቲ ስልክ ይዞ ካልእ ኣብ ሞንጎ ኮይኑ ማለት ሳልሳይ አካል ኮይኑ ሰማዓካ ኣሎ ያዳመጠ በእንግሊዝኛ ነበረ። በእንግሊዝ ካ የምናደርገው ትዕልል ማለት እዩ። አይፈቀድም የአማርኛ ክትዛረብ ማለት እዩ። በሓፈሳ ካልእ ቋንቋ ሳይፈቀደካል እና 2 ቀን ተፈቅዶልን በ2 የተለያየ ቀን ሄደን 2 መዓልቲ ተፈቅድልና ኣብ ዝተፈላለዩ 2 መዓልቲ ከዓ ከይዳ ግማሽ ሰዓት በፍርቅ ሰዓት ያለና ማለት አውርተናታል። አላቀፍናትም፣ አልነካናትም፣ አሐቆፍና ያን አይተንገፍና ያን ግን ልናያት ችለናል። ግን ካልተረፍ ክንሪኣ ክኢልና። በዛ ወቅት ምን አይነት የቃላት ልውጦች ነበሯችሁ? ያለችበት ሁኔታ እንዴት ነገረቻችሁ? አቢ ኣብ ሰዓት ከመይ ዓይነት ኩነታት ነራ፣ ኣብ ከመይ ዓይነት ደረጃ ነራ ናዝራዊት ማለት እዩ? አሁን ሲምፕል የሆነ ነገር የታሰርሽበት ክፍል ውስጥ ስንት ሰው ናችሁ ብዬ ስጠይቃት እንዳልኩ 3ኛ ሰው ስልክ ይዞ ያዳምጣል። ክትዛረባ ከላ ማለት እዩ። ኣብቲ ተኣሲርክ ዘለኽ ቦታ ኣብ ሓንቲ ክፍልስ ክንደይ ሰባት ይኹም ኢለኻ ሓታ ሓቲትያ ዘላ ቀና ብላ ግን ከምቲ ዓንቶ ዝበለትና ማለት እዩ። ኣብ ሞንጎ ሳልሳይ ኣካል ማለት እዩ ቴሌፎን ዝስንዕ ሰብ ኣሎ ዝዘራረብኡ ማለት እዩ። ናብቲ ሒዝዋ ዘሎ ቴሌፎን ማለት እዩ ከምዚ ሪያቶ ቀንፀቀኒያ ከምዚላስ ሪያቶ ማለት ናዝራዊት ኣብ ውሽጢ ኮይና ማለት እዩ አየች። ያንን መናገር አይፈቀድላት። ከምኡ ኢላ ክትዛረብስ ኣይፍቀደላን ክትምልስ ማለት ምስ ከምዚ ዘለኹ ወይ ምስ ሓደ ክልተ ሰባት ዘለኹ ኢላስ ክትዛረብ ኣይፍቀደላን ናዝራዊት ማለት እዩ።
ታስራ የምትገኘው ጓንጁ ውስጥ የሚገኝ ማክሲመም ሴኪሪቲ ውመንስ ፕሪዝን ውስጥ ነው። አስራቶ ዘላ በቃ ማክሲመም ትናይ መወዳእታ እስር ቤት ዝበሃል በቃ ብጣዕሚ ሴኪር ዝኾነ እስር ቤት ኣትያ ዘላ። ህጉ የተለያየ ነው። ሕጊ ዝተፈላለዩ እዩ። ኖት ኢትዮጵያ ውስጥ አገራችን ላይ እንዳለው እስር ቤት አብረህ ቁጭ ብለህ አውርተህ አይደለም። ልክዕ ከም ናይ ሃገርና ከም ናይ ኢትዮጵያ ኣይኮነን። ብሓደ ኮፍ ኢልካ የዕሊልካ ገለስ ኣይኮነን። እኛ ለመግባት ከ2 እና ከ3 ሰዓት በላይ ነው ከራሳችን እስከ እግራችን ድረስ ስክሪን ተደርገን የገባ ነው። ናብቲ እስር ቤት ክንኣቱ ከለና ካብ 2 ክሳብ 3 ሰዓት እዩ ወሲድና። ምክንያቱ ብጣዕሚ ጥብቂ መርመራ ስለ ዘለዎ ማለት እዩ። ብስክሪን እንዳረኣዮም እየትዮም ማለት ዘላ ብጣዕሚ ሴኪር ዝኾነ እስር ቤት እዩ። ስንት የተለያየ የሴኪሪቲ ጌት አልፈህ ነው ብዙሕ ዝተፈላለየ ናይ ሴኪሪቲ ማዕፆታት እንዳሓለፍና ኢና ኣቲና ምትገባው። ምንም እኛ አዲስ የተፈጠረ ነገር የለም። ኣብ ሰዓት ወላ ሓደ ሓዲስ ዝተፈጠረ ነገር የለን። አዲስ ነገር የነበረው በ2022 ሴፕቴምበር ላይ ከሞት ፍርድ ኣብ ሰዓት እዚ ተሓዲሽ ማለት እዩ። ተሓዲሽ ዘሎ ናይ 2022 ካብ ሞት ፍርድስ ናብ ናይ ዕድመ ልክዕ እስር ቤት ተቀይርላ እምበር ክሳብ ሕጂ ወላ ሓደ ሓዲሽ ነገር የለን እያ ትምዘላ ወደ ዕድሜ ልክ መሆኑ ነው። አሁንም በትዕግስት ነው እየጠበቅን ሕጂ ከማን በትዕግስት ኢና ንፅበ ዘለና ያለ ነው። ገና የምትቀርበው ኦገስት 2026 ሌላ የይግባኝ ጥያቄ ይጠየቃል። እሱ ገና 2026 ወርሒ 8 ካልኣይ ጊዜ ኣብ ቤት ፍርዲ ክትቀርብ እሱንም ወደ ዓመታት ለመቀየር እሱ ከማን ናብ ዓመታት ምቅያር ካብቲ ዕድመ ልክዕ ዘሎሲ ናብ ዓመታት ምቅያር ማለት እዩ። ከዛ የተለየ ምንም አይነት ነገር የለም። የመሻሻል ነገር የለም። እንግዲህ ያ ካብኡ ዝሓለፈ በቃ ወላ ሓደ ለውጥ ዝበሃል የለን። ናይ ምምሕያሽ ወይ ገለ ዝኾነ ለውጥ ዝበሃል የለን። ሆነ የእኛ ተስፋችን በመጀመሪያ በህይወት መኖሯ ነው። በህይወት ስላለች ተስፋ አድርገን ዛሬ ቁጭ ብለን ይሄው ስለሷና በቃ ናትና ተስፋ ሲ ንሳ በህይወት ስለዘላ በቃ ሓደ ተስፋ ነው። ወደ ሓንቲ ካልእ ተስፋ የለን እና ወደ እድሜ ልኩ ወደ ዓመታት ከተቀየረ በኋላ የቻይና እና የኢትዮጵያ መንግስት ባላቸው ስምምነት መሰረት የእስረኛ ልውውጥ ለመጠየቅ ከዛም እቲ ሓደ እንኮ ተስፋ ዘሎ ሲ ናይ መንግስቲ ኢትዮጵያ መንግስቲ ቻይናን ማለት እዩ ብናይ እስር ቤት ፍታሕ ማለት እዩ ንክገብሩ እዩ ዘሎ ተስፋ ማለት እዩ። በኋላ ደግሞ የራሱ ሂደት አለው። የእስረኛ ልውውጥ ተጠየቀ ማለት ሰው ነፃ ይወጣል ማለትም አይደለም። የቀረ የፍርድ ዘመኑን ደግሞ በሀገሩ እንዲጨርስ ነው። ብሓፈሻ ወላቲ መንግስታት ይራዳዱ እሞ ነገር ግን ተወዲኡ ማለት ኣይኮነን። ወላቲ ሰብ ናብ ሃገሩ ተመሊሱ ሲ ትፍርድ ክውድኦ ክእል እዩ። ኤኒዌይ የኛ የሁላችንም ጸሎትና ምኞት ይሄ ሆኖ እያለ ብዝኾነ ናይ ኩላትና ጸሎት ዝኸውን ከሎ ታማሚ እናት አለች። አዲያ ሕምምቲያ ማለት አዲያ ማለት የት እንዳለች አታውቅም። አቤትም ዘላ አይተፈልግኝ አዲያ። እዚህም ነው ዛሬ ወደ እናንተ ብዙም እንትን እንዲለን ያደረግነው እና ይሄ ሁሉ ሚዲያ በሚዘዋወር ሰዓት በአንድ አጋጣሚ ወይ ቴሌቪዥን ላይ እናትም ልታይ ትችላለች። ይሄ ራሱ ለኛ ሌላ አደጋ ነው። ሰው ያለማቋረጥ እየጠበቀ የሚያደርገው ነገር ወይ ብዝኾነ ቴሌቪዥን እንዲ ወይ ብዝኾነ ነገር አዲያ ተሪኣቶስ አዲያ ማለት እዩ ንዓና ሓደጋ እዩ። ምክንያቱ ኣእምሮኣ ክትንከፍ ትኽእል ስለትኽእል ማለት እዩ እና እግዚአብሔር በሰላም ወደ ሀገሯ አምጥቷት ከእናቷም ከሀገራችን ህዝብም ጋር እንድትገናኝልን በቃ እግዚአብሔር ምስዲያ ናብ ሀገረ ክትመለስ እዩ በቃ ተስፋና። ምናልባት ያኔ በጠየቅሻት ጊዜ የውስጥ ጥንካሬዋ እንዴት ነው? ኣብቲ እዋን እቲ ዝረኸብክያ ማለት እዩ ክትሓትያ ከለቕስ ናይ ውሽጢ ሓይሊ ወይቲ ብርትዕስ ከመይ ነይሩ? የናዝራዊት ማለት ሞራላ ማለት እዩ። ወይ ናዝራዊት ከቤት ወጥታ የማታውቅ ልጅ ናት። ናዝራዊት ካብ ገዛ ወፅያ ትፈልጥ ወላ ዜሮ የትም አገር ሄዳ አታውቅም። ናብ ዝኾነ ዓዲ ጌሻ ትፈልጥ ወፅያ ትፈልጥ ነው ብሓፈሻ ምንም አዲስ ነገር ነው። እንግዲህ አንተ ከቤተሰብ መሃል ተነስተህ ሌላ አገር ከማታውቀው ህዝብ ጋር ከተለያየ ወንጀለኛ እንዳልኩ ማክሲመም ሴኪሪቲ ውመን ፕሪዝን ውስጥ ነው ያለችው። ሕሰቦም ያትብሉ ዘላን ሰይፉ ማለት እዩ ንስኻ ንዘይትፈልጦ ሕብረተሰብ ኣብ ዘይትፈልጦ እስር ቤት እሞኸ ኣብቲ ናይ ማክሲመም ዝበሃል ኣብቲ ኣዝዩ ፅንኩር እስር ቤት ወይ ብርቱዕ ለኹን ብሎ ኣብኡ ክትእሰር
ከቪዲዮ ከምን አይነት ሰዎች ጋር ነው የታሰረችው? ምስከመ አይነት ሰባት ተአስራ ዘላ ሰው ከገደሉ ሰዎች ጋር ነው? ሰብ ዝቀተሉ ሰባት ያ ተአስራ ዘላ ሰብ ዝቀተላ ማለት ነው። ብዙ አይነት ጥፋት ካጠፉ ሰዎች ጋር ነው? በቃ ብዙ ገበናት ዘለዋን አዋል ያ ተአስራ ዘላ እና ምንድነው እሷ ብዙ ሰው ጠንካራ ናት ይላታል። ብዙ ሰብ ንፍዕት ያ ወይ ምሻሎ ሐቡል ነው አይዝ ብላ ጥንካሬዋን ነው የሚነግሩ። በቃ ትብርታዕናታ ዝነግሩና ግን የእሷ መጠንከር እኛን ለማጠንከር የምታደርገው ነገር ነው። ናታ ጥንካሬ ወይ ናታ ኃይሊ ንሕና ንኽንፀናና ቆም ትገብር ዘላ ብዬ ነው የማስበው። እሷ በርትታ ሳይሆን ምን አማራጭ አላት? ወላ ሓንቲ ከዓ አማራጭ የብላ ዝበለፀ ወይ ከዓ ትዝኸፍአ ንዓ ዝበደላ ነገር ከዓ ምህርቲ ምዃና ወይ ኢንጂነር ምዃና እዩ። ያልተማረ ሰው ቢሆን እሷ ያጠፋችውን ጥፋት ያጠፋው ፍርዱ የቀለለ ነው። ዘይተማሃረ ሰብ ነይሩ ተዝኾን ማለት እዩ እቲ ፍርዲ መቀለለ ወይ ከዓ ድሓን ምዃኑ ነይሩ ነበር። ያን የነበረ መረጃ እንደውም በኋላ ላይ ጠቅላይ ሚኒስትር አብይ ወደ ስልጣን ከመጡ በኋላ ከቻይናው መሪ ጋር ሁሉ እንደ አንድ ጉዳይ ይዘውት እንዳወሩም ሰምቼ ነበር። መጀመሪያ እውነት ነው እውነት ዶክተር አብይ አሕመድ ማለት እዩ እዚ ጉዳይ ሲ ከም ዓብ ጉዳይ አልዒሉስ ምስ መንግስቲ ቻይና ተዛሪቡ ሆነስ በጊዜው የተሰጣቸው ምላሽ ምን አፍተ ጊዜስ መልስ ስታይ ተዋሂብኩም ነበረ? መረጃው ካለሽ ብዬ ነው። የተሰጣቸው ምላሽ ምን እንደሆነ ባላውቅም እሳቸው ግን በትክክል አዎ ሜንሽን አድርገዋል። ተስተዋሃበ መልሲ እኳ ተዘይተዋሃበና ወይ ተዘይፈልጥና ግን ንሶም አልዒሎም ወይም ጉዳይ ምስ መንግስቲ ቻይናስ ተዘራሪቡሉ እዩ ዶክተር አብይ ማለት ስለታሰረችው ኢንጂነር አስባለሁ ብለው ስለታሰረ ዘላ ኢንጂነር ይሐስብ። አሁን እንዳልኩ ያው ነው ፍርድ ያለ ኤክሰፕሽን የለም፣ ግን ህግ ነው። በቃ ህግ ስለዝኾነ 50 ግራም የያዘ ሰው ሞት የሚፈረድበት አገር ላይ 50 ግራም ሒዙ ዝተረኸበ ሰብ ሞት ዝፍረደሉ ዓዲ 5.6 5 ኪሎ ሒዙ ዝተረኸበ ሰብ ኪሎግራም 5 ኪሎ ግራም ሒዙ ዝተረኸበ ሰብ መገኘት እንግዲህ ምን ሊያደርስ እንደሚችል አብይ ደረጃ ከም ዝበፅሕ ወይ እንታይ ከም ዘጋጥሙስ ማንም መገመት የሚችል ዝኾነ ሰብ ግምቶ ዝኽእል ነገር ነው። ለዚህ መሆኗም በዚህ ደረጃ መያዟ የሚመስለን ምንድነው የኢትዮጵያ መንግስት ከዛ ካለው ግንኙነት የተነሳ ነው። እዚ ኮይኑ ዘሎ ነገር ከማን ምስቲ ናይ ፍርዲ ናይ ሞት ማለት እዩ ሳላቲ መንግስቲ ኢትዮጵያን መንግስቲ ቻይናን ጽቡቕ ርክብ ስለ ዘለዎም አውስትራሊያዊ በኤክሲኪዩሽን ተገሏል። ሓደ አውስትራሊያዊ ተቀቲሉ፣ እንግሊዛዊ ተገሏል፣ እንግሊዛዊን ከምኡ ተቀቲሉ፣ ካናዳዊ ተገሏል፣ ካናዳዊ ከምኡ ተቀቲሉ፣ ብራዚሊያዊ ተገሏል፣ ኬንያዊ ተገላለች። በዚሁ በእንደዚህ አይነት ኬዝ በዛ አይነት ገበንዝስ ብዙሓት ተቀቲሎም ማለት ነው። የናዝራዊት እስካሁን ያቆያትም ይመስለናል ከኛ ሀገር ካለው መንግስት ፕሬሸርም ናይ ክልቲኦም መንግስታት ርክብ ስለ ዘሎ እዩ ናይ ናዝራዊት ደረጃ ኣብ ከም ዝኸውን ክኢሉ ወይ ካብ ሞት ዝተረፈተሉ ምክንያት እዚ ናሕስብ ግንኙነትም አኳያ ነው። እናም አሁንም እዚህ ላይ መተን እባካችሁ በሚዲያ ይሄ ነገር አይሁን የምንለው በሂደት ላይ ያለ ነገር ስለሆነ ሌላ ነገር እንዳያመጣ ብሓፈሻ ወላ ሰይፉን ዘቕረባ ነዛ ጓል ማለት እዩ ነዛ ሓፍታ ማለት እዩ ኣብ ቲክቶክ ኣብ ፌስቡክ ኣብ ብሓፈሻ ኣብ ኩሉ ሶሻል ሚድያ ማለት እዩ ብዛዕባ ናይዛ ሓፍተም ዘየለወረ ወይ ሓሶት ዝኾነ ዜና ማለት እዩ ንሞት ፍርዲ ተፈሪዳ ዝብል ብዙሕ ቪድዮታት ክልቀቕ ጀሚሩ ማለት እዩ። ኣብ ሰዓት ሰሙን ዝደውምሎ ብዙሕ ናታ ቪድዮታት ከም ዝተፈርድት ንሞት ገለ ዝብል እዩ ክሳየር ክዝርግሓቀኒ ማለት እዩ። ንሳት ዝብል ዘላ እንታይ እዩ በጃኹም እቲ ንስኹም ትገብርዎ ዘለኹም መሊሱ ንዓኣ ናብ ዝኸፍአ ደረጃ እዩ ክወስዳ እምበር ወላ ሓደ ዝቕየር ነገር የለን እያ ትብል ዘላ። ሌላ የሚያሳዝነን ነገር እንዳይፈጠር በቃ ካብኡ ንላዕሊ ዘጉሄና ነገር ንከይፍጠር በጃኹም ግደፉ እያ ትብል። ዶክተር አብይም በወቅቱ ደውለው አናግረውናል። ኣብቲ እዋን እዚ ከዓ ዶክተር አብይ ከዓ ደው ኢሉ አዘራሪብና እዩ የሚጎልባት ነገር ከአገሯ ከኢትዮጵያ ከባለስልጣናት ምንም ነገር እንደሌለ እናውቃለን። ምንም የሚጎልባት ነገር የለም። ለወደፊትም የተሻለ ነገር ይኖራል ይመጣልን ብለን እናስባለን። ካብ ሃገራ ማለት እዩ ካብቶም መንግስታት ካብ ዝኾነ ይኹን አካል ማለት እዩ ዝጉላ ነገር ከምዚ የለ
እንፈልጥና አያትል ዘላ ፍርዱም ያልተፈጸመባት አገራችን ከቻይና ጋር ባላት ጥሩ ግንኙነት ትፍርድ ኸ ስለዚ የተፈጸመ ሃገርና ምስ ቻይና ዘለዋ ጥቡቅ ርክብ እዩ እነ ዶክተር አብይም ባለስልጣናትም የፍትህ ሚኒስቴርም በዓል ዶክተር አብይ ሓለፍቲ ከምኡውን ውጭ ጉዳይ ሚኒስቴር ናይ ወፃኢ ጉዳይ ሚኒስትራት ሁሉም ባደረጉት ርብርብና ባቀረቡት በተናገሩት በትንሶም ዘቅረቡ ብሓፈሻ ኣብዚ ደረጃ በፂሓ ዘላ ካብዛ ውፅዕቲ ሓፍትና ማለት እዩ ንእሽተይ ተማሂርና ክንከውን ተስፋ ይገብር ምክንያቱ እንታይ እዩ ንዓና ከም ትምህርቲ ኮይኑ ኣሎ ንዓ ግን በቃ ሂወታ ሙሉእ ሕስቦ ክሳብ ሰዓት 8 ዓመት እያ ተኣሲራ ዘላ ነቲ ቪድዮ ቆሪፀ ስለ ዘምፀኽዎ እምበር 8 ዓመት እያ ተኣሲራ ዘላ ኣብ እስር ቤት 8 ዓመት ገይራ ኣላ ብሕጂ እዩ ዘሎ እቲ ፍርድታት እቲ ውሳነታት ገለ ብሕጂ እዩ ኩሉ ክግበር እቲ ግዜ ሕማቕ ስለ ዝኾነ እቲ እዋኑ ማለት እዩ ብጣዕሚ ዘሰክፍ ግዜ ኢና ዘለና ሕስቦ ካብ ኢትዮጵያ ኣነስ ፍፁም እየ ተፀብቆ ኣብ ቲቪ ርእያ ዝሓለፈ ግዜ ማለት እዩ ሓሽሽ ተረኺቡ ካብ ኢትዮጵያ ንቻይና ክኸይድ ብጣዕሚ እዩ በቃ ዘዝግኣካ ሕስቦም ኣብ ገለገለ ሃገራት ኣጋጢሙ ነይሩ ተዝኾን ጉዳይ እንታይ ምኾነ ነይሩ ፍሉጥ ሰብ እንተቐተለ በዚ ጉዳይ እዚ ቻይና ምስ ኢትዮጵያ ቁሩብ ርክብ ስለ ዘለዎ እያ ጓል ክድሕን ክኢላ ሓፈሻዊ በቃ ንጠንቀቕ ክብል ዝደሊ በዚ ጉዳይ እዚ ማለት እዩ እስካ ኣብ ዩጋንዳ ከዓ ዝኾነ ዘጋጠመ ነገር ኣሎ እሱ ከዓ ብምክንያት ምርጫ ናይ መንግስታት ማለት እዩ እስካ ሓቢርና ንሪኦ ዩጋንዳ ኣብ ሕማቕ ኩነታት እዮም ዘለዉ ኣብ ጥሪ 15/2026 18 ሚልዮን ዩጋንዳውያን ንዝመፅእ 5 ዓመት ዝመርሖም ፕሬዚደንትን ኣባላት ፓርላማን ክመርፁ እዮም ኣብ እዋናት ምርጫ ዩጋንዳ ብዙሕ ነገራት ይፍፀም እዩ ብዙሕ ነገር ይከናወን እዩ ሓደ ካብቲ ዝፍፀም ኢንተርኔት ጠቕላላ ክጠፍእ ይኽእል እዩ ይጠፍእ እዩ ኮንኩንትም ዘለኹ ካብ ናተይ ተመክሮ ግን ኢንተርኔት ብዙሕ ግዜ ይቆርፅዎ እዮም ብፍላይ ከዓ ሶሻል ሚድያ ምንቅስቃሳት ናይ ሰባት ይኹን ናይ ኢኮኖሚ እውን ክድረት ይኽእል እዩ ይድረት ይውሕድ እዩ ድሮ እውን ንዕዘቦ ዘለና መግቢ ነዳዲ ካልእ ጥረ ገንዘብ እውን ምንቅስቃስ ናቱ ክውሕድ ይኽእል እዩ ኬርፉል ክትፈርሕሉ ዝድሊ ምክንያት የለን እንታይ ዳ ክትፈልጥዎ ዘለኩም ነገር ስለ ዘሎ ኢና ዝንብሎ ዘለኹ ጎነፅ ከጋጥም ዓብ ተኽእሎ ኣሎ ንኣብነት ኣብ 2021 ኣነ ብዝነበርኩሉ ግዜ ቅድሚኡ እውን ነይረ ምርጫ ኣብዚ ሃገር 54 ሰባት ብሰንኪ ዝተፈጥረ ህውከት ወይ ከዓ ዕግርግር ህይወቶም ስኢኖም እዮም ሕጂ ዝብሎ ዘለኹ ኬርፉል ምናልባት ወፃእተኛታት ስለ ዝኾንና ገሌና ብግዚኡ ገሌና እውን ነዊሕ ዓመታት ተቐሚጥና ክንከውን ንኽእልና ኣብዚ ሃገር እዚ ዓድና ስለ ዘይኮነ ክንፈርሕ ስለ ዘለና ኣይኮነን እንታይ ዳ ጥንቃቐ ወሳኒ ምዃኑ ክሕብር ስለ ዝደለኸ ምናልባት ሚድያ ናይ ምግናን ነገር ኣለዎ ገለገለ ስለ ዝበሃል ከጋህን ስለ ዘለኹ ዶይኮነስ እንታይ እዩ ኣነ ብዙሕ ዓመታት ተቐሚጥ ኣለኹ እዛ ምርጫ እዚኣ ሳልሰይቲ ምርጫ እያ ነብዛ ዓዲ ዝክሕልፋ ዝሓለፈ ምርጫታት መብዛሕትኡ ግዜ ሰላማዊ እዩ ግን ከዓ ካብቲ ካልእ መዓልታት ካብ ፍልይ ዝበለ ስለ ዝኾነ እቲ ፍልይ ዝበለ ዘጋጥም ነገር ምናልባት ህዝብና ከም ስደተኛ ከም ኣብ ቢዝነስ ዘሎ ብሓፈሻ ከም ወፃእተኛ መታን ከይስንብድ ግን ከዓ ክፈልጦ ዘለዎ ነገራት ፈሊጡ ጥንቃቐታት መታን ክገብር የነ ዝመደብ ዝሕልፎ ዘሎ ኣብ ከተማ ኣስመራ ከባቢ ዝኾነ ሰብ ኣብዚ ግዜ ክትንቀቕ ከም ዘለዎ እዩ ዝነግረና ዘሎ ሓውና ማለት እዩ ምጥንቃቕ እዩ ካልእ ውላ ሓንቲ ፍታሕ የለን ሰብ ኣብ ዕግርግር ከሎ ንስኻ ተወፂኻ ወይ እንተንሲኻ ዘጋጥመካ ነገር ፍሉጥ ነገር እዩ ተጠንቀቑ ኣብ ዩጋንዳ ዘለኹ ማለት እዩ ከተማ ኣስመራ ከባቢ ዝባን ስንቀይ 5 መሓወት ዘለዋ ኩርኩር ከልቢ ተወሊዳ እታ ካብ ትውለድ 20 መዓልታት ኣውፂራ ዘላ ኩርኩር 4 ንቡራት መሓውራትን 6 ኣጻብዕቲ ዘለዋ ኣብ ከባቢ ጭራ ዝበቆለት ሓምሸይቲ እግርን ትውነን ካልእ ፍሉይ ነገር ናይ ዛባ 10 ለካቲት ዝተወለደት ከልቢ ንክልቲኡ ፆታታት ዝውክል ብልዕቲ ትውንን ምዃና እዩ ወናኒታ ከልቢ መንእሰይ ሰምሃር ገዛኢ ብዛዕባ ዛ ኮጂ ዝሰሚየታ ኩርኩር ከልባ ኣብ ዝሃበቱ ሓበሬታ እቲ ተርእዮ ኣዝዩ ከም ዝገረማ ብምጥቃስ ንዝያዳ ምርምር ትሕግዝ ስለ ትኽእል ተኸናኺና ከተዕብያ ምዃና ገሊፃ ተኸናኺና ተዕብያ እንታይ ዝበሃሉ ኣለዎ እዚ ዓብ ጉዳይ ብጣዕሚ ዓብ ጉዳይ 6 እንታይ ዝበሃሉ ክልተ ፆታ ዝኾነ ሎማዓንቲ ሒዘልኩም ዝመፃኹ ቪድዮ ነዚ ይመስል ኣብ ቀፃሊ ብኻልእ ክሳብ ንራኸብ ሰሰናዩ